سلام سلام كبرات تخاتل تلتي في خمي تانيحكم تمليسنا مزيناكم علنا خمي وعيلكم كمي حديركم كمي علو خونتات حفشاوتي حماق زخونه تجمير زلو خونتات ناي تقراي يا بزعبو يوتي زلنا حبريتا كم ستريو زلوهم سراويت حيلتات مكلخال إثيوبيا بخمزي حيال زخونه قبر ملسيو هيبو زلو قبل علي استخفتلو متقعتي هندبتاو متقعتي بايزوي هجي هوحات جميراتو زلا متقعتي لكع كمناي سمين ازيو بعلا جميرا سراويت حيلتات مكلخال إثيوبيا ويكا سراويت بلصقنا نابلتنا صوعته متقعته خفيت اللي تبل زلا تمتقعتي ملو بملو بسراويت هوحات بعلا هوحات زخفتتيو مساكين تجارب من سيات كا بزحات أكلهم قديلهم بزح مسوات قاتيمو ممرخ قاتيمو استمارخو عدلنياتاتهم بتعمي عدلنياتاتهم بتعمي حجز استمارخو أول حتر زولع تخوينات استمارخو أول حلقاتي بخبابيتات سلمت بزي دقول قلملز بهالكبابيتات زولع تخوينات هو حات قبل على سراويت مكلخال إثيوبيا شعوز استمارخون عدلنياتاتهم ممرخ عدلنياي زرخبو بقى زمارخ أب كويناتسي كنبر زلي بقى أنا منبر عدلي فرح جاجاوي كدع تألام قلملكم لخوليهم دقفت شعبيان دقفت هوحاتن أخلابات شعبيان أخلابات هوحاتن باراي شعبيان باراي هوحاتن قن السميم كدعات تألامات نابنت هوحات نساء خدع تألام كاب قوباتات قولا تنبين كاب روباتات تكزة تسكيمو زأتوا منسي تقراي تأليما نعان مدحان استخفل مسواتي سدرابيتاتهم تأليمان دقوم تأليمان نانستم تأليما نتقراي بملئتات تأليما مش شعبيات أميدا مزو بقى نسا أب تقراي كما يتنبر ترايو حلمة واحد لذي تعمي نايت المت تخايدو أب تقراي تكبارات شعبية خاء ملو بملو تفتصيهم مالتي سو تخوينات كقصليو هو حات كساب سلطانا زي ترقاقت ألان كساب شعبيان هو شعبيان قبصن كابن قرعا كساب زي تقالين كوينات أب تقراي عارفو مالت زبتيو مزي مكر مزي محازو مزي اللازب مزي عرخ عريخان مخيران تلازيبان هو حات نهزب تقراي تلمت أبلع لتلمت كوينات أبلع لخوينات مسواتي أبلع لمسواتي تكايدو لا مالتي سو تعمي أبزناي معراب كبابيتات حمورا شررينا زبهال بوتاتات بهوحات استفدت أمامت كعتي سراويت هوحات كسارة أبلع لخسارة موت أبلع لموت مسواتي أبلع لمسواتي كشكومو خوينا ميم هو حتى يكوين حجي ولا حدا تدالو تخونتات تجمير له نابلوخ فكرو صنيحهم مرحت هوحات نبعلهم هاديمهم نفسهم مادحينهم بهلاويان جنرالات هوحات منسي تግራይ ግን አደዳ ሞትን መስዋዕትን ስንክልናን አካለ መጉዳእቲ ክኸውን ገይረሞ ማለት ዝተማረኸ እዚ መግለጽ የብሉን ዕድለኛታት እዮም ተማህሊልካው ናይ ርከብን ምምራኽ ሎሚ ኣብ ኩናት ናይ ህወሓትና ሻዕብያን ምምራኽ ዳርጋ ጽድቂ መንግስተ ሰማይ እዩ ካው ወረበልጽ ወختነ ተነብር ኣለኻ ማለት ኮይ ተኹይናት ብዝተፈላለየ መንገዲ ብውድቀት ህወሓት ዲ ብኻልእ ሲስተም ዲ ገለመለ ዲ ክዛዘሚ ሽዑ ናብ ወለድኻ ናብ ስድራ ቤትካ ናብ ዓድኻ ኒኻ ሜትካ ግን ስድራ ቤት ዘኽቲሞም ስድራ ቤት ውላዶም ሲኢኖም ደቅኻ ዘኽቲሞም ኣሚንካ በዓልቲ ገዛኻ ኸኣ ሰብኣይ ኣልቦ ትኸውን ማለት እዩ ስለዚህ ናይቲ ማሊ
بتعمي يجرمي زلوم ليت بفلاي أبشررينا استرعي حدقة زحزنن زحرقني بشررينا بيلنا حمرا خناتينا شعبي أون كدقفنا أيو بزبل سحوت قمتن ناي طفاءات سلطن استجمره هو حد قبل على سراويت مكلخال إثيوبيا نمن أسي تجراي بخونتو نموت نمرخاسن كيساران أقاليت ويركب قبل على سراويت مكلخال إثيوبيا بزول لعوه خينات مالتي حجون شررينا ملو بملو بحيتات مكلخال فيدراليو تتحيزلو تخينات هو حد عردي دلاي يقبروا لي زبوتها جزعتيو أبزو خينه سقط زفترلن فيدرال منغستيو أبزو خينه الأخوات شعبيان جبسن سودانن زكايدل إلى تمكحلن تفكرول نبرت بحيال مسواتي أكال موجوداتن ناي تجارو اتوبوتا ناب إيد هو حد ناب إيد حالتات مكلخال إثيوبيا تمليسلو معات مسواتي تخفيلوه بهو حد معات أكال موجودات تخفيلوه بقى خلاص مليسو حالتات مكلخال سراويت إثيوبيا تواضعتير ويركب سلازي شررينا أب إيد حالتات مكلخال إثيوبيا يركب مالتي بزوان أبزنا إلو ملي توقع منسي تقراي رقيفو استرفة تبتينو استمارخون تماريخو كابزن العلي زحزن نقر يلنا بتقراين منسياتان تأمامين كاز قبرنا يجيج تامراتي نمنسي تقراي كاب مسنات نهزب تقراي دما كاب ناي سلام ملسي مكلخال حاليفو زمت أول حدا وصيت يبلون هو حاتن شعبيان منسي تقراي تودو خيناتي أكل منسي تقراي بقى كابتو ولقاو طريت إلكم تحسبو نلعلي سلام هبو فلا حجي دجانين موافريتن أرمتات قجله هو حاتن شعبيان بحافشا موافريت أرمي 7 زنبرت شررينا أب تحت قدر سراويت منغستي إثيوبيا أتيازلا بتبقسو دمنيا صلاة حزب تግራይ ዝኾነ ጉጅለ ህወሓትን ባህላውያን ጀነራላቱን ኣብ ሸረሪና ናብሎማ ኣብ ዘውግሐ ለይቲ ኣብ ዝተጀመረ ውግእ ኣርሚ 70 ኣርሚ 13 እናተባሃሉ ጽውዑ ሓለውቲ ገበነኛታት ጉጅለ ህወሓትን ባህላውያን ጀነራላቶምን ዘሕዝን ከቢድ ክሳራ በጽሕዎም ኣሎ ብመሰረት እዚ ብርክት ዝበሉ ኣባላት ሰራዊትን ዙ23 ዝርከቦ ደሽካ ብሬን ስናይፐር ዝርከብዎም ኣጽዋር ናይ ሰራዊት ህወሓት ኣብ ኢድ ቁጽጽር ሰራዊት ሓይልታት ምክልኻል ኢትዮጵያ ዝኣተወ ኮይኑ ህወሓት ኣጽዋራትን ሰራዊትን ተንቀሳቀሰላን ድፍዐ ኢላ ትምክሓላን ዝነበረት ኣገዳሲት ስትራቴጂካዊት ቦታ ሸረሪና ድማ ኣብ ትሕቲ ቁጽጽር ሰራዊት ምክልኻል ኢትዮጵያ ከም ዝኣተወት ካብቲ ቦታ ዝበጽሐና ሓበሬታ ይረድእ ማለት እዩ ህወሓትን ባህላውያን ጀነራላታን ዘሎን ዘየለን ዓቕሞም ተጠቂሞም እዮም ዝኽፈል ከፊሎም ሃንደበት ኣጥቂዖም ቦታታት ክቋጸሩ እሞ ንህዝቢ ንምድንጋር ሰበር ዜና ብምስራሕ ህዝቢ ክለዓዓልን ካብቲ ሕቁ ዝሃቦም ዝፈንፈኖም ህዝቢ ትግራይ ድጋፍ ክረኽቡን እዩ ሓሳቦም ነይሩ ይኹን እምበር ከምቲ ዝሓሰብዎ ዘይኮነስ ብግልባጡ ኣገዲዶም ናብ ኩናት ዘእተውዎም ሰራዊቶም ዝበዝሕ ክፋሉ ተደኪዑ ተደሲቑ ኣራዊትን ጠላምን ጉጅለ ህወሓት እተን ዓመታት ከም መዋፈሪኡ እናተጠቀመሉ ጽንሐ ቦታ ሸረሪና ሓዊስካ ከባቢኡን ተመንዚዑ ዝድምሰስ ተደምሲሱ ዝማረኽ ተማሪኹ ዝብተን ከዓ ተባታቲኖ ኣንፈቱ ጠፊይዎ ከም በሓዲሽ ዳግመ ምውዳብ ኣብቲ ከባቢ ናይ ህወሓት ይርአሎ ማለት እዩ ስለዚ ሕጂ እውን ምስቲ ድሕር ጉጅለ ዘለኹም ዕጡቃት ወተሃደራት ህወሓት መንእሰያት ተጋሩ ብሓፈሻ ነዚ ውድቀትን ጥፍኣትን ብዓይንኹም ዝረኣኹሞ ነዚ ብጣዕሚ ናይ ህወሓት ድንቁርና ዝተሓወሶ ወተሃደራዊ ስልቲ ተባሂሉ ኣጽኒዕና ኢና ወተሃደራዊ ሳይንስ ተጠቂምና ክነጥቅዕ ኢና ቦታታት ክንቋጸርና ጸቕጠ ክንፈጥርና ተባሂሉ ዝተጀመረ ኩናት ብዓይንኹም ዝረኣኹሞ ኩልኹም ተጋሩ ቀልጢፍኩም ውፁ ነብስኹም ኣድሕኑ ቆጽሊ ተሸፊንካ ጸረ ድሮን ዝበሃል የለን 30 ጥይት ምስተኮሰ ዘይደግም ካላሽናት ሒዝካ ምስ ዘመናዊ ኣጽዋራት ገጢምካ ይሰዓረኒ ስለዚ ሎም ረፋድ ጉጅለ ህወሓትን ባህላውያን ጀነራላቱን ኣብ ሸረሪና ገዚፍ ሕፍረት ተጎልቢቦም ኣለዉ ምንም ደኣ ኣይመስሎምን እምበር ሰራዊቶም ዝተረፈ የብሉን ማለት እዩ ኣርሚ 70 ኣርሚ 13 እናተባሃሉ ዝጽውዑ
ናይ ህወሓት ዕጡቃት ኣብ ሸረሪና ከቢድ ስዕረት እዩ ገጢሞም ዘሎ ኣብቲ ባዕሎም ኣብ ልዕሊ ሰራዊት ሓይልታት ምክልኻል ኢትዮጵያ ዝወልዕዎ ኩናት ብዙሓት መካይኖምን ኣጽዋራቶምን ዝተቃጸላ ክኾና ከለዋ ብርክት ዝበለ ከምቲ አንተ ዝገለጽናዮ ዙዕ 23 ዝርከቦም ሞርታራትን ደሽካታትን ብሰራዊት ሓይልታት ምክልኻል ኢትዮጵያ ተማሪኹሎ ዛጊት ሸረሪና ሙሉእ ብሙሉእ ኣብ ኢድ ሰራዊት ሓይልታት ምክልኻል ኢትዮጵያ ኣትያ ትርከብ ማለት ካልእ ኣኽላባት ህወሓት መቸም ኣይዓርፉን እዮም ሰሜን እዝ ጥቂዖም ተጠቂዕና ኩናት ከፊቶም ኩናት ተኸፊትልና ወሪሮም ተወሪርና ግፋ ካይዶም ሓሶት ናይ ጸላእትና ወረ ስመንስያት ቀቲሎም ኣይቀተልናን እዚ ሁሉ ዝግበር ኣብ ትግራይ ዝግበር በህወሓት ብግምጣል እዩ ዝወሃብ መልሲ ማለት እዩ ስለዚ ሕጂ ኸኣ ኣብ ናይ ሸረሪና ጉዳይ ንሕና ሰራዊትና ኣብ ቦትኡ እናሃለወ ሰራዊት ኢትዮጵያ ኣጥቅዒና ኣብ ልዕሊኡ ኸኣ ዓጸፋዊ ስጉምቲ ብምውሳድ ኣብ ሸረሪና ዓበይቲ ዓወታት ተጓናጺፍና ኣለና ሰራዊት ሓይልታት ምክልኻል ኢትዮጵያ ወይ ከዓ ሰራዊት ብልጽግና እዮም ዝብሎ ሞትን መቁሰልትን መቁፀር የብሉን ኣምቡላንሳት ሬሳታት ከጓዓዛ ረብሪበንስ እቲ ሰራዊት ናይ ህዝቢ መካይን ኣገዲዱ ብሓይሊ ቁስላቱ እዩ ራይዎ ሽጣራቲ ባይዘወይ ህወሓት ዘውፅኦ ተመግለጺ ኣብ ልዕሊ ጸላኢ ኣጋጢሙ ትብሎ ኣብ ልዕሊ ኣዘጋጠመኝ ኣብ ልዕሊ ሰራዊት ኣዘጋጠመኝ ሶ ሕጂ እንታይ እዮም ዝብሉና ዘሎ ኣኽላባት ህወሓት ሚድያታቶምን በቃ ኣብ ሸረሪና ዓበይቲ ዓወታት ተጓናጺፍሎ ሰራዊትና ነቕ ዘይብል ዕርድታት ተቋጻጺሩሎ ሰራዊትና ኣጽዋራት ረሻሽ ዝርከቦ ኣጽዋራት መካናይዝድ ናይ ጸላኢ ኣብ ቁጽጽርና ኣትይሎ እናበልዮም ንህዝቢ ንምድንጋር መናወራ ዝነፍሑ ዘለዎ ማለት ኣይሓፍሩን እንድዮም ከምቲ ዝበልናዮ ኣብ ልዕሊ ሰራዊቶም ዘጋጥም ሞት ኣካለ መጉዳእቲ ምምራኽ ኩሉ ነገር ምብትታን ኣይንታዮምን ይንዕኦም ኣይ በቃ ምንም ኣይመስሎምን ኣብ ኣርሚ ሰብዓ ነጣፍ ማሕበራዊ ሚድያ ዝኾነ ከልቢ ባህላውያን ጀነራላት ህወሓት መድሃኔ ግደይ ዝበሃል እንታይ ይብለና ኣሎ መሲልኩም ሎማ ዓንቲ ይብል ብልጽግና ባዕሉ ብዝወልዑ ሓዊ ተጠቢሱ ብምባል ዝረገፈ ጸላኢ ቁጽር የብሉን ይብል ናብ ዝርዝር ከይኣተና ኢልኩም መጠነ ሰፊሕ ዓወቲ ተመዝጊቡ ዘሎ ብሰራዊት ሓይልታት ምክልኻል ትግራይ ኣብ ሸረሪና ክብል ጽሒፉሎ ማለት እዩ ዝኸልቢ ህወሓት ኣብ ኣርሚ ሰብዓ ሰባት ዘእስርን ዘቐትልን መንእሰያት ዘዕፍንን ዘጭውን መድሃነ ግደይ ዝበሃል ማለት እዩ መዓት ዓወቲ ተመዝጊቡ ኣብ ሸረሪና ኢልኩም ኣብ ምዕራብ ሞትን ቁስሉን ዘመላልሱለን ኣምቡላንሳት ኣይከኣልኦን ኢልኩም ኣገዲዶም ናይ ሲቪል መካይን ክጥቀሙ ውዒሎም ኣለዉ ኢልኩም ሆስፒታላት መሊአን መእተውን መውፅእን ተጻቢቢ እዩ ዘሎ ኢልኩም ሸረሪና ሰፈር ጀጋን እንዲ ኢልኩም ዳግማይ መቃብር ጸላእቲ ኮይኑ ውዒሉ እዩ ዝብለና ዘሎ መድሃነ ግደይ ከልቢ ህወሓት ማለት እዩ እዚ ብመንጽሩ ከምቲ ዝበልናኩም ኣብ ሸረሪና ማዕለያ ዘይብሉ ቁስለኛን ኣካለ መጉዳእቲ ዘጋጠሞ እንደገና እውን መስዋእቲ ካብኡ ከዓ ምምራኽ ምቅጻል ኣጽዋራት ግደፎ እዚ መዓት ህወሓት ኣብ ትሕቲ ጉድጓድ ቀቢራተን ዝነበረት ቅድም ዝማረኸተን ካብ ሻዕብያን ካብ ሱዳንን እውን ዝረኸበተን ገለመለ ዝሓዘ ተደክዑ እዩ ኣብ ሸረሪና ስለዚ ዝረኸብናዮ ዘለና ዝብሎ ዘሎ ዓወታት ኣብ ልዕሊ ሰራዊት ኢትዮጵያ ዘጋጠመ ወይ ከዓ ሰራዊት ኢትዮጵያ ዝረኸቦ ዓወታት ወይ ከዓ ዝተጓናጽፎ ዓወታት እዩ እምበር ኣብ ሸረሪና ሰራዊት ህወሓት ሓንሳብ ምሰጥቀዐ ኣብ ልዕሊኡ ኣይህ ዝኾነ ዝናብ ዘኒቡ ካብ ሰማይ ክወርድ ዘይርአ ተተኳሲ ነገር ኣብ መሬት ዓሊቡ ኣካላቱ ከቁስል ከሎን ናብ ኣካላቱ ክስንጥቅ ከሎን ጥራይ ድምፅን ዝተፈላለዩ ምልክታትን ዘርኢ ኣጽዋራት እዩ ኣብ ልዕሊኡ ዘንብዩ ማለት እዩ ምስክናይ መንእሰይ ትግራይ ሕሰብዎ ካበይ ትኮስ ድምፂ ዝበሃል ይብሉን ኣብ መሬት ምስ ዓለበ ግን ተፈንጅሩ ኣብ ኣካላቶምን ኣብ ተኸባቢ ክሪእዎ ከለውን ጥራይ ድምፂ ይስማዕን
ዝኾነ ምልክታት የርኢ በየን መጽዩ ዝኾነ ነገር ምልክት የብሉ ተሳትፍቲ ናይቲ ኩናትና ሸረሪና ክገልጽዎ ከለው ድምጽ ዝበሃል የብሉን ኣብ ጥቆም ጥራይ ዓሊቡ ክፍንጀርን ድምጽ ከስምዕን ሓንቲ ህወሓት ግን ታዝማዕ በለት ብረታ ደሽካን ሞርታርን ዚአነነ ሓንቲ ኸዓ ካብ ሱዳን ሓንቲ ድሮም ብሓደ ሰብ ቀይራ ዝረኸበተን ድሮናት ከዓ 3 ኪሎ ሜትር ከይደንሲ ሓበሬታ ጥራይ ዘምጻ ኣይ ድብድባ ኣይ ትኩሳ ኣይ ጥቃዓ ንጸላእውና የፍራሕ ሓበሬታ ጥራይ በየን ዓሪዱሉ ጸላኢ ኣበየሎ እንታይ ገለመለ ዝብላ ጥራይ 3 ኪሎ ሜትር ዝኸደ እዚ ዘለዎ ህወሓት እምበር ወላ ሓደ ሰራዊታ ተገዲዱ ዝኣተወ ስለ ዝኾነ በቃ ዘኹይናት ተጀመርስ ዕድል ተዝረከብስ በየን ከመይ ገይረ ከውጽእ ኢሉ ዝሓልምን ዝምህለልን ተዘይ ኮይኑ ምስ ሞራሉ ንህወሓት ኢሉ ዝተጋደለን ንህወሓት ኢሉ ዕጥቂ ዝተሸከመን የለን እዝታት እዩ ዝነበረና ሓበሬታ ተኸባቢ ብጣዕሚ ሓያል ናይ ኩናት መንፈስ እዩ ዝረኣየሉ ዘሎ ሸረሪና ጀሚርኩም ኩሉ ቦታታት يحزن እዩ ኣጋጢሙ ዘሎ እዚ መስል መደባትና ሰላም ንህዝቢ ትግራይ ክብራት ተኸታተልቲ ቲቪ ሼር ግበርዎ መንሰይ ትግራይ ክድሕን ኣለዎ ሎሚ ንህወሓት ኢልካ ዝኽፈል መስዋዕቲ ይትረፍስ ንህወሓት ኢልካውን ምድጋፍ እዩ ክቋረጽ ዘሎ መስዋዕቲ ኣካልካ ተጉድሎምን ንህወሓት ነውሪ ናይ ነውሪ ክድግፋውን እዩ ነውሪ ናይ ነውሪ እዚ መስል ሰላም